ቢቢሲ ትግርኛ ዜናን እዋናዊ ሓበሬታን ሒዙ ሕጂ ይጅምር ኣሎ። ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። ጥዕና ይሃበልና ሰማዕትና፣ ምድላዋት ዕለተ ሰሉስ ራድዮ ቢቢሲ ጀሚርና። ንሎሚ ብዛዕባ ኣብ ክልል ኣምሓራ ተጨውዮም ዝተቐተሉ ህጻናት ሓቲትና ኣለና። ታች አርማጭሆ እንግዲህ ኣብ ታሕታይ ኣርማጭሆ ን10 መዓልታት እዮም ኣጽኒሖሞም። ካብቶም ዝተጨውዩ ሸሞንተ፣ እቶም ሸውዓተ እዮም ብጥይት ተወቒዖም። ካብዚኣቶም እቲ ሓደ ቆሲሉ፣ እቶም ሽዱሽተ ግና ሞይቶም እዮም። ምስ ስነ ጥበባዊ ኤፍሬም ካሕሳይ ወዲ ኳዳ ካብ ዝተገበረ ዕላል። ስነ ጥበባዊ ዕዮ ክትሰርሕ እንተ ደኣ ኾንካ፣ ባህልን ያታን ታሪኽን ናይ ዓድኻ ዘይትፈልጥ ተኾንካ፣ ብዛዕባ ምንታይ ኢኻ እሞ ክትሰርሕ? ቅድም ንዑ ኢና ንጽሊ ንሕና። ሸሞንተ ኤርትራውያን ተቐዳደምቲ ኣብ ዙር ጋቦን ክወዳደሩ እዮም ዝብልን ካልእን ምስ ኣህጉራውን ዓለማውን ዜናታት ኣለውና። ላያን ጽጋቤ፣ ሰናይ ምክትታል። ኣብ ክልል ኣምሓራ ካብ ወረዳ ጠገዴ ተጨውዮም ካብ መንጎ ዝተወሰዱ ሸሞንተ ህጻናት እቶም ሽዱሽተ ከም ዝተቐተሉ ሓላፊ ጉዳያት ኮሚኒኬሽን እቲ ወረዳ ንቢቢሲ ኣረጋጊጾም። እቶም ህጻናት ኣብ ዝሓለፈ 10 ታሕሳስ 2012 ኣቆጻጽራ ኢትዮጵያ ናይ ቀትሪ ሰዓት 6 ማይዳራ ኣብ ዝበሃል ሩባ ከፍቲ እንትጓስዩ መንነቶም ብዘይተፈለጡ ሰባት ተዓጊቶም ናብ ታሕታይ ኣርማጮ ተወሲዶም ከም ዝተቐተሉ ኣይተ እሸቴ ኣረጋዊ ገሊጾም። ታች አርማጭሆ እንግዲህ ለ10 መዓልትና ሌሊት። ኣብ ታሕታይ ኣርማጮ ን10 መዓልታት እዮም ኣጽኒሖሞም። ካብቶም ዝተጨውዩ ሸሞንተ፣ እቶም ሸውዓተ እዮም ብጥይት ተወቒዖም። ካብዚኣቶም እቲ ሓደ ቆሲሉ፣ ኣብዚ ሕዚ እዋን ኣብ ሆስፒታል ሕክምና ይከታተል ዘሎ ኮይኑ፣ እቶም ሽዱሽተ ግና ሞይቶም እዮም። ናይቶም ሽዱሽተ ህጻናት ህይወት እንትሓልፍ፣ ሓደ ወዲ 12 ዓመት ህጻን ግን ናብ ገደል ተንከባሊሉ ኣምላኽ ብህይወት ኣትሪፍዎ። እቲ ዘሎ ሓበሬታ ድማ ንሱ እዩ ነጊሩና። ትማሊ ድማ ናይቶም ሽዱሽተ ህጻናት ሬሳ ብኣካላት ጸጥታን ማሕበረሰብ እቲ ከባብን ተላዒሉ። ስነ ስርዓት ቀብሮም ድማ ሎሚ መዓልቲ ኣብ ጠገደ ቤተ ክርስቲያን እንዳ ገብርኤል ተፈጺሙ። ተፈጽሟል። እዞም ካብ 10 ክሳብ 16 ዝዕድሚኦም ህጻናት ንትሽዓተ ተኸታተልቲ መዓልታት ተዓጊቶም ከም ዝጸንሑ ዝገለጹ ኣይተ እሸቴ፣ ኣብቲ ከባቢ ብምጭዋይ ብኣማኢት ኣሽሓት ገንዘብ ቤዛ ዝቕበሉ ሰባት ከም ዘለዉ ገሊጾም። እቶም ጨወይቲ ነቶም ህጻናት ንምምላስ ካብ 500,000 ክሳብ 700,000 ክኽፈሎም ሓቲቶም ነይሮም። አንዳንድ ሰይጣናዊ ሓደ ሓደ ሰይጣናዊ ኣተሓሳስባ ዘለዎም ሰባት መጭወይቲ ከም ሓድሽ ስራሕ ብምውሳድ ገንዘብ ንክኽፈሎም ይገብሩ እዮም። ስድሮም ድማ ኣይንኸፍልን ኢሎም። እቲ ዝገርም ካብቶም መወትቲ እቲ ሓደ ስድርኡ ንምሕጋዝ ምስ ሰብ ተጸጊዑ ዝሰርሕ ነይሩ። ናብ ስድራ እቶም መወትቲ ስልኪ ብምድዋል ገንዘብ ኣምጽእ ይብልዎም ነይሮም። ምስ ሰብ ዝተጸግዐ ሰብ ካበይ ኣምጺኡ እዩ 100,000 ክኸፍል ዝኽእል? 100,000 ብር ሊከፍል የሚችለው? ኣካላት ጸጥታ ደሃይ እቶም ህጻናት ንምርካብ በብቀበሊኡ ተዋፊሮም እንተነበሩ እኳ፣ ኣብ ታሕታይ ኣርማጮ ሓቢኦሞም ከም ዝቐነዩ ኣይተ እሸቴ ይዛረቡ። እቲ ከባቢ ናይ ሸፋቱ መጸግዒ ዝብል ቅጽል ከም ዘለዎ እዩ ዝግለጽ። ኣብ ክልል ኣምሓራ ከባብታት ምዕራብ ጎንደር ተደጋጋሚ መጭወይቲ ሰባት ዘጋጥም እንትኸውን፣ መብዛሕትኦም ግዳያት እዚ ተግባር ድማ መራሕቲ መኪና ከም ዝኾኑ ይዝረብ። ቅድሚ ሕዚ ኣብ ከባቢ መተማ ግዳይ ማዕገቲ ኮይኑ ዝጸንሐ መራሒ መኪና ኣሕመድ ኢማም ኣብቲ ከባቢ ዘሎ ዘሰክፍ ኩነታት ብኸምዚ ገሊጹልና። ኮዘራ የሚባል ቀበሌ ስሄድ ካብ መተማ ተበጊሰ ኮዘራ ናብ ዝበሃል ቀበሌ ክጓዓዝ እንከለኹ፣ ሽዱሽተ መሳርሒ ዝተዓጠቑ ኣሞሃ ኣብ ዝበሃል እምባ ዓጊቶምና። ምሳይ ዝሕግዘንን ካልእ ሰብን ነይሩ። ዋላ እኳ እንተፈተሹና እኹል ገንዘብ ስለ ዘይረኸቡ ናብ ዱር ሒዞምና ከይዶም። ካብኡ እውን ንሕድሕድኹም 300,000 ክፈሉ ኢሎምና። ደሓር ብኽንደይ ልመና መሓዙተይ እውን ኣዋጺኦም፣ ስድራይ እውን ልኢኾም 120,000 ከፊለዮም። እቲ ገንዘብ ናብቲ ዱር ክለኣኽ እዩ ተገይሩ። እቲ ነቲ ገንዘብ ናብ ዱር ዘምጸአ ሓወይ ካልእ ሓይሊ ሒዙ እንተመጺኡ ክንቀትለካ ኢና ኢሎምኒ። ህይወተይ ንምትራፍ ድማ ብመሰረት እቲ ዝበልዎ ከፊለዮም። ህይወቴን ለማትረፍ ነው። ኤፍሬም ካሕሳይ ወዲ ኳዳ ኣብ ዝሓለፈ ወርሒ በታ ዜና ዕረፍቲ እትብል ንሱ ዝደረሳን ዝኣለያን ሓጻር ፊልም ክልተ ወርቂ ኣህጉራዊ ሽልማት ከም ዝተሸለመ ዝዝከር ኮይኑ፣ ኣብ ስራሕቲ ስነ ጥበብ ንልዕሊ 30 ዓመታት ዝሰርሐ ውሩይ ስነ ጥበባዊ እዩ። ኤፍሬም ካሕሳይ ንሓፈሻዊ ስርሑ ኣመልኪቱ ምስ መሳርሕትና ሃብቶም ወልደዮሃንስ ዝገበሮ ቃለ መሕተት ቀዳማይ ክፋሉ እዚ ዝስዕብ እዩ። ቅድሚ ሕዚ ዝሰርሖም ናይ መድረኽ ድራማታት ብምጥቃስ ከኣ ዕላሉ ይጅምር። ድሕሪ ናጽነት እዚ ናይ መድረኽ ድራማ ባርያ፣ ወዲ ሰጊድ፣ በዓል ኢለኒ፣ ሞባእ ኢልካ ዋላ ክሳብ ትማል ሳይድ ዝገበርናዮ ቤላ ሮባ ብዙሕ እዩ። ኣብ ፊልም ድማ ሚኒስተር፣ ፍትሒ ዶ ክምርዓወኪ፣ እዛ መንያ፣ ከምኡ ክንጠቅስ ንኽእል ማለት እዩ። ሕራይ ኤፍሬም ካሕሳይ፣ ኣብ ስማፕ ከምኡ እውን ኣብ ናይ ባህላዊ ጉዳያት ኣብ ናይ ቲያትሪካል ኣርት ትምህርቲ ትህብ ኢኻ እሞኒ፣ ክሳብ ሕጂ ክሳብ ክንደይ ዝኣኽሉ ተምሃሮ ኢኻ መሪቕካ ዘለኻ? ሕጂ ብፍላይ እዛ ኣነስ 10 ዓመት ሓሊፉ ዘሎ ብዘይ ምቁራጽ ምስ ባህላዊ ጉዳያት ንገብሮ ስልጠና፣ ዓመታዊ 130 ተምሃሮ ኢና ንመርቕ። ሕጂ ብኡ ከተራብሖ ከለኻ ክሳብ ሕጂ እታ ከባቢ 1300 ስነ ጥበባውያንሲ ኣመሪቓ ኣውፂኣ ኣላ ማለት እዩ። ካብዞም ኣስታት 1300 ዘምሃርካዮም ተምሃሮ፣ እዚ ተምሃራይ እዚ ወይ እዛ ተምሃሪት እዚኣሲ እንቋዕ ናተይ ኮነት ኢልካ ትንየተሉ ተዋሳኣይ ወይ ተዋሳኢት እንድሕር ሃልያ ኮይና ክትጠቕሰለይ? ማይናስ ተምሃራይ ናተይ እዩ፣ እሱ እውን ጠቒስዎ ኣሎ። እዚ ሰብ እዚስ እንቋዕ ናተይ ተምሃራይ ኮነ ከኣ ይብል እየ ማለት። ብዙሓት መናእሰያት እዮም መፂኦም ዘለዉ ሕጂ። ሓደ ካብ ሓደ ፈሊኻስ ኮሶ ከምዚ ናይ ጥዕና ኣዝዮም ኣብ ብሉጽ ብቕዓት ዘለዉ ሰባት ኣለዉ ማለት እዩ። ኣብዚ ሕጂ እዋን ኣብ ኤርትራ እዚ ናይ መድረኽ ድራማታት ቁሩብ ከምቲ ናይ ቅድሚ ሕጂ፣ ቅድሚ እዚ ኲናት ምስ ኤርትራን ኢትዮጵያን ዝነበረሉ የለን። እቲ ናትካ ድራማታት ከኣኒ ኣብ ነዊሕ ምርምርን መጽናዕትን ኣፋዊ ዛንታታትን ዝተመርኮሰ እዩ እሞኒ፣ ክሳብ እዚ ክንደይ ዝኣክል ኣህላኺ እዩ? እንታይ ዓይነት መጽናዕቲ ትገብር? መጀመርያ እቲ ያታን ታሪኽን ህዝቢ ኤርትራ ዝገልጽ ድራማታት ሃሰስ ካብ ምባል ዓዲ ውዒልና ኣይንፈልጥን። ብፍላይ ንሕና እዚ ናይ ስልጠና ንምህሮም ተምሃሮ ብባህሎምን ታሪኾምን ያትኦምን ተጸልዮም ክወጹ ኣለዎም። ማለት ስነ ጥበባዊ ዕዮ ክትሰርሕ እንተደኣ ኮንካ፣ ባህልን ያታን ታሪኽን ናይ ዓድኻ ዘይትፈልጥ ተኾንካ፣ ብዛዕባ ምንታይ ኢኻ እሞ ክትሰርሕ? ቅድም ንዑ ኢና ንጸሉ ንሕና። ዝነጽንዖ መጽናዕቲ ከኣኒ ኣብቲ ቦትኡ ከይድካ፣ ነቶም ዝምልከቶም ሰባት ረኺብካ፣ ዘገድስ ሓበሬታ ምስ ረኸብካ፣ እንደገና ንዕኡ መስሪሕካ፣ ከም እንደገና ጽባቐ ኣልቢስካ ናብ ናይ መድረኽ ድራማ ከተምጽኦ ኣዝዩ የህላኻ እዩ። ሕጂ እቲ ብዛዕባ ናይ ደብ ኲናት ምስ ተላዓለ ዝሒሉ ጥራይ ዘይኮነ፣ ኣብ ምሉእ ዓለም ሕጂ እንድሕር ርኢናዮ፣ እቲ ናይ መድረኽ ድራማ ዝበሃል እኮ፣ እቲ ህዝቢ ኣብ ገገዝኡ ብዲጂታል ዝኾነ ነገራት ይርከቦ ስለ ዘሎ፣ ዕዮ ስነ ጥበባት ናብ ናይ ኣዳራሻት ቲያትር ናይ ምምጻእ ተኽእሎኡ ቁሩብ እንዳነከየ ይኸይድ ስለ ዘሎ፣ ናይ ኤርትራ ጸገም ጥራይ ዘይኮነስ፣ ናይ ኩለን ጎረባብትናን ናይ ካልኦት ኣህጉራት ዘለዋ ሃገራት እውን ጸገም እዩ። ካልኣይ ክፋል ዕላል ምስ ኤፍሬም ካሕሳይ ኣብ ናይ ጽባሕ መደብና ክቕጽል እዩ። ናይ መወዳእታ መዓልቲ ዓመት 2019 ሓጸርቲ ዜናታት ዘቕርበልኩም ተስፋኣለም ኣርኣያ ካብ ለንደን። ሓደ ቤት ፍርዲ ኣንጎላ ንብረትን ናይ ባንክ ሕሳባትን ጓል ፕረዚደንት ነበር ጆሴ ኤድዋርዶ ዶ ሳንቶስ ክተሓዝ ኣዚዙ። እቲ ውሳኔ ኣካል ናይቲ ብመንግስቲ ፕረዚደንት ጃኦ ሎሮንኮ ዝካየድ ዘሎ ዝተሰርቀ ገንዘብ ናይ ምምላስ ወፍሪ ምዃኑ ይንገር። እታ ልዕሊ 2 ቢልዮን ዶላር ሃብቲ ከም ዘጥረየት ዝንገረላ ኢዛቤል ዶ ሳንቶስ፣ 1 ቢልዮን ካብኡ ብምጥፍፋእ ዝረኸበቶ ምዃኑ ሰብ መዚ ይኸሱ። ንሳ ግን እቲ ክሲ ፖለቲካዊ ዕላማ ዘለዎ እዩ ብምባል ነጺጋቶ ኣላ። በቲ ኣሜሪካ ኣብዚ ቀረባ መዓልታት ዘካየደቶ ናይ ኣየር መጥቃዕቲ ዝተቖጥዑ ዒራቓውያን ነቲ ኣብ ርእሰ ከተማ ባቕዳድ ዝርከብ ኤምባሲ ኣሜሪካ ብምጥቃዕ ተቓውሞኦም ክገልጹ ውዒሎም። ንሓለዋ ኣብቲ ቀጽሪ ኤምባሲ ዝነበሩ ወታደራት ኣሜሪካ ነቶም ናዕበኛታት ንምብታን ዘንብዕ ጋዝ ምጥቃሞም ጸብጻባት ሓቢሮም። ሰራዊት ኣውስትራልያ ነቲ ኣብታ ሃገር ተወሊዑ ዘሎ ሓደገኛ ባርዕ ሓዊ ንምጥፋእ ክዋፈር ቀዳማይ ሚኒስተር እታ ሃገር ስኮት ሞሪሰን ኣፍቂዱ። ንሱ ብዞባዊ መንግስቲ ቪክቶርያ ድሕሪ ዝቐረበሉ ጠለብ እዩ ነቲ ስጉምቲ ወሲዱ። ኣብቲ ዝካየድ ስርሒት ሓያሎ ወታደራውያን መራኽብን ነፈርትን ክሳተፋ ምዃነን ተፈሊጡ ኣሎ። ሩስያን ገለ ሃገራት ሕብረት ኣውሮጳን ኣብ ጉዳይ ጠንቂ ምውላዕ ካልኣይ ውግእ ዓለም ይሰሓሓባ ኣለዋ። ገለ ሃገራት ኣውሮጳ ሩስያ ምስ ናዚ ጀርመኒ ብምትሕብባር ዝኣለመቶ ኲናት እዩ ክብላ እንከለዋ፣ ሩስያ ብወገና ምዕራባውያን ሃገራት ንሂትለር የቃባጥራሉ ምንባረን ትኸስስ። ኣብ ኣሜሪካ 30 ሓለውቲ ኣብያተ ማእሰርቲ ክኾኑ ዝተመደቡ ሰልጠንቲ ምልክት ሰላምታ ናዚ ጀርመን እናገበሩ ብምስኣሎም ተባሪሮም። እቶም ሰልጠንቲ ኣብ ዝሓለፈ ወርሒ ኣብ ዝነበረ መዓልቲ መመረቕታኦም ንቐንዲ ኣሰልጣኒኦም ብናይ ናዚ ሰላምታ ከመገሱ ዘርኢ ስእሊ ድሕሪ ምዝርግሖም እዮም ክስጎጉ ተወሲኑሎም። ኣብ መወዳእታ፣ መብዛሕትና መቸም ድሮ ሓድሽ ዓመት ኢና ነስተማቕር ዘለና። ኣብዚ ስቱድዮና እውን ገና 2019 እዩ ዘሎ። ኣብ ሰላማዊ ውቅያኖስ ዘለዋ ከም በዓል ኣውስትራልያን ኒውዚላንድን ዝበላ ሃገራት ግና ቅድሚ ሓያሎ ሰዓታት ምምጻእ ሓዳስ ዓመተ 2020 ብድምቀት ብምጽንባል ከም ወትሩ ቀዲመናን ኣለዋ። ብወገነይ ንኹልኹም ተኸታተልትና ርሑስ ሓድሽ ዓመት ክኾነልኩም ሰናይ ትምኒተይ እናገለጽኩ፣ ንዓመታ ማለት ጽባሕ ብሰላም የራኽበና እብለኩም። ሃይለየሱስ ገዳሙ ኣብ ክልል ኣምሓራ ሓላፊ ማሕበራዊ መራኸብታት ብልጽግና ፓርቲ ኮይኑ ዝተመዘዘ ውልቀ ሰብ እዩ። ኣቐድም ኣቢሉ ኣብ ማሕበራዊ ሚድያ ዝፍንዎ ዝነበሩ ጽሑፋትን ተንቀሳቓሲ ምስልታትን ንዝተወሰኑ ክፋል ሕብረተሰብ ኢትዮጵያ፣ ብፍላይ ድማ ኣብ ልዕሊ ህዝቢ ትግራይን ህዝቢ ኦሮሞን ጽልኢ ዝጉስጉስን ዝንጽልን ቃላት ይጥቀም ብምንባሩ፣ ድሕሪ ምሽያሙ ዝተቖጥዑ ሰባት ካብ ሓላፍነቱ ንኽለዓል ጎስጓስ ኣብ ምክያድ ይርከቡ። ድሕሪ እዚ እንታይ ሰዓበ? መሳርሕትና መሓመድ ሳልማን ኣዘራሪብዎ ኣሎ። የማነ ናግሽ ከቕርቦ እዩ። እቲ ንሱ ዝዘርግሖ ተንቀሳቓሲ ምስሊ ድምጹ ኣስሚዕናዮ። ኣብ ማሕበራዊ ሚድያ ኣዘራራቢ ኮይኑ ኣብ ዘለወሉ እዋን፣ ንሱ ግን ኣይሰማዕኹን ኣይረእኹን ብምባል እዩ ዝኽሕዶ። እርግጠኛ አይደለሁም ስላላየሁት። ኣይረኣኽዎን፣ ኣይዝክሮን እየ። እንተኾነ ኣብቲ እዋን ህዝቢ ትግራይ ናይ ህወሓት ተሓባባሪ እዩ ነይሩ። ከፍተኛ በደል ሰቆቃ ደርሷል። ስለዚህ ኣቶ ሃይለየሱስ ገዳሙ፣ እዚ ሓድሽ ዝቖመ ብልጽግና ፓርቲ ሓላፊ ማሕበራዊ ሚድያ ጨንፈር ክልል ኣምሓራ ተገይሩ ኣብ ወርሒ ሕዳር ከም ዝተሾመን፣ ኣብዚ ሕዚ እዋን ግን ብገዛእ ፍቓዱ ካብ ሓላፍነቱ ከም ዝወረደ እዩ ዝገልጽ። እንተኾነ ብኻሊእ ምኽንያት እየ ስልጣን ገዲፈዮ ይብል። በፈቃደኝነት አጠቃላይ ክልሉ ኣብቲ ክልል ፍሉይ ናይ ውልቀኦም ረብሓ ዝደልዩ ውሑዳት ናይ ጎጃም ክልል ናይ ምዃን ሕቶ ኣሎ። ምስኡ ብዝተኣሳሰር እየ ተቓውሞ ስለ ዝቐረበ ብገዛእ ፍቓደይ ካብ ሓላፍነተይ ተኣልየ። በገዛ ፈቃዴ ስልጣኔን ለቅቄያለሁ። እቲ ቅድም ክብል ዝዘርግሖን ቁጥዐ ዘልዓለን ዘረብኡ ናይ ጽልኣት ተባሂሉ ክግለጽ እውን ኣይፈቅድን። ሓደ ህዝቢ ምስ ገለ ውድብ ኣላጊብካ፣ ምስዚ ተወላዲ ዝኾነ ከይትበልዕ፣ ከይትሰቲ፣ ኣብ ሓደ መኣዲ ከይትቐርብ ምባል ግቡእ ድዩ ዝብል ሕቶ ቀሪብሉ፣ ናይ ጽልኢት ዘረባ ዘስማዕኩሉ ግዜ ኣይዝክርን እዩ ዝብል። ንምዃኑ ናትካ ዘረባ ካብ ኣፓርታይድ ብምንታይ ይፍለ ዝብል ሕቶ ድማ ቀሪብሉ። አማራ ህዝብ ላይ ጦርነት ከፍቷል። ህወሓት ኣብ ልዕሌና ዓብዪ በደል እዩ ፈጺሙ። ዓብዪ ኲናት እዩ ከፊቱልና። ርስትናን ሃገርናን ገዲፍና ተሰዲድና። ርስታችንን ተነጥቀናል። ሓደ ዝኾነ ፖለቲካዊ ተሳትፎ ዘይብሉ ትግራዋይ ናቱ ዘረባ እንተሰሚዑ እንታይ ክስምዖ ይኽእል? በዚህ ቅር የተሰኙ የከፋቸው በዚ ቅር ዝበሎም ዝኸፍኦም ንጹሃት ተጋሩ እንተሃልዮም ካብ ልቢ ይቅርታ ክሓትት ይደሊ እየ። ግን ማለት በዛ የተከፉ ካሉ ለነሱ ይቅርታ ላቀርብ እፈልጋለሁ። እንተኾነ ኣቶ ሃይለየሱስ ይቅርታ ይሕተት እምበር እቲ ዘስማዕናዮ ተንቀሳቓሲ ምስሊ ናቱ ስለ ምዃኑ እውን ይጠራጠር። ካብ ልቢ ከም ዝተጠዓሰ ዘመላኽት ምላሽ ከም ዘይሃበና ኣዘኻኺርና፣ ስለየናይ ይቅርታ ይሓትት ከም ዘሎ እውን ሓቲትናዮ ነይርና። ምክንያቱም ስሜታዊ መሆን አለ። አጠቃላይ ትግሬ እቲ ዘረባ ንህወሓት ዝምልከት እዩ ነይሩ። ካብኡ ዘሊሉ ድማ ንደገፍቱ እዩ ዝምልከት እየ ዝብለካ ዘለኹ። እንተኾነ እቲ ዘረባይ ካብ ስምዒት ዝተልዓለ ንብዙሓት ንጹሃት ተጋሩ ዘጠቓልል እዩ ነይሩ። ትግራይን ለማለት ከሆነ ትክክል አይደለም። ናይ መወዳእታ መደብና ካብ 20 ክሳብ 26 ጥሪ ኣብ ዝካየድ ዙር ጋቦን ትሮፒካል ኣሚሳ ባንጎ ኤርትራ ሸሞንተ ኤርትራውያን ተቐዳደምቲ ክተሳትፍ እያ። እዚ ኣብ ሽዱሽተ መድረኻት ዝተኸፈለ 1035 ኪሎ ሜትር ዝሽፍን ውድድር ኣብ ከተማ ቢታመ ተበጊሱ ኣብ ከተማ ሊብረቪል ክዛዘም እዩ። ሓይሉ ሳህለ። ኣብ ኣፍሪቃ ካብ ዝካየዱ ዙራት ናይ ቅድድም ብሽክለታ ብመንጽር ዘለዎም ደረጃ 2.1 ዙር ጋቦንን ዙር ሩዋንዳን ኣብ ቅድሚት ዝስርዑ ውድድራት እዮም። ሃገራዊት ጋንታ ኤርትራ ብዳዊት የማነ፣ ሲራክ ተስፍኦም፣ ሮቤል ሚካኤል፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ መኽሰብ ደበሳይን ተወኪላ ኣብዚ ውድድር ከም እትሳተፍ ወግዓዊ መርበብ ሓበሬታ እቲ ውድድር ትሮፒካለ ኣሚሳ ባንጎ 2020 ኣብ ገጻቱ ኣስፊሩ። ኣብዚ ውድድር ናትናኤል ብርሃነ ምስ ጋንታ ኮፊደስ ሶሉሽንስ ክሬዲት ከምኡውን ቢንያም ግርማይ ምስ ጋንታ ኒፖ ዴልኮ ዋን ፕሮቨንስ ብምዃን ኣብዚ ውድድር ስለ ዝሳተፉ፣ ቁጽሪ ኣብዚ ውድድር ዝሳተፉ ኤርትራውያን ናብ ሸሞንተ ክብ ኢሉ ኣሎ። ናትናኤል ብርሃነ ኣብ 2014 ምስ ፈረንሳዊት ጋንታ ዩሮፕ ካር ብምዃን ተዓዋቲ ብጫ ማልያ እቲ ውድድር ምንባሩ ዝዝከር ኮይኑ፣ እቲ እንኮ ነዚ ውድድር ዝተዓወተሉ ኤርትራዊ ተቐዳዳማይ እዩ። ሎሚ ዓመት ከኣ ምስ ጋንትኡ ኮፊደስ ብምዃን ድሕሪ ሽዱሽተ ዓመታት ነቲ ውድድር ይምለሶ ኣሎ። ምስ ጋንታ ኒፖ ዴልኮ ዋን ፕሮቨንስ ኮይኑ ኣብዚ ውድድር ክሳተፍ ተረቑሑ ዘሎ ቢንያም ግርማይ እውን ኣብ ዝሓለፈ ዓመት ምስ ሃገራዊት ጋንታ ኤርትራ ብምዃን ኣብ ዝተሳተፈሉ ንሳልሳይ መድረኽ ክዕወተሉ ከም ዝኸኣለ ዝዝከር እዩ። ኣብዚ ናይ ሎሚ ዓመት ውድድር ሃገራውያን ጋንታታት ኤርትራ፣ ኣልጀርያ፣ ቡርኪና ፋሶ፣ ካሜሮን፣ ጋቦን፣ ኣይቮሪ ኮስት፣ ሞሮኮን ሩዋንዳን ከምኡውን ሓሙሽተ ፕሮፌሽናል ጋንታታት ክሳተፋ ምዃነን እቲ ወግዓዊ መርበብ ሓበሬታ እቲ ውድድር ይገልጽ። ምድላዋት ራድዮ ቢቢሲ ዕለተ ሰሉስ እዚኦም ነይሮም። ሰማዕትና፣ ተወሰኽቲ ሓበሬታታት ከምኡ እውን ትንታነታት ኣብ መረባ ፌስቡክና፣ ኣብ ዌብሳይትና ትረኽብዎም። ጽባሕ ኣብ ሓድሽ ዓመት ፈረንጂ ኣብ ተመሳሳሊ ሰዓት ክንራኸብ ኢና። ላያን ጽጋብ ብምቕራብ ምስ ኣዋዳዲ እዚ መደብ ሃፍቶም ወልደ ዮሃንስ ከምኡ እውን ክኢላ ቴክኒክ ኦስካር ቡንጋ ምሳኹም ጸኒሕና። ሰላም።